Was passiert? Wenn Sie ist klar. Und jetzt war heute. ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጺአ እኒአኹ። ሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ሳብ ዝራነይና ደስ ዝባሃሎ ቪድዮታት እኒኡ። ሓድሽ ቤተሰብ ሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ይትረስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ሓት እስኪ ንኽላ ቪድዮና ሓት ከም መጀመሪ ቪድዮና ክትኾን እስኪ ብዛብ ዝለላ ቪድዮ እስኪ ንጀምር። ጌራ ትመሃር ኣላ እያ ዝብለኪ ነይረ። ንስኺ ድማ ኮንቱ ረምሮ ኮንኪ ሓቅኺ። ዋይ፣ ዓሶ ተልዕልኪ፣ ርግምቲ ዘርኢ። ከመይ ዝበልኹ በዓለገ ኢኺ እንተይ? ከመይ ዝበልኹ ነውራም ኢኺ? ስዲ፣ ጓል ሰበይቲ፣ ግናይ፣ ክፍእቲ ትርኢት። እንታይ ተልብድል እዩ ወደይ? እንታይ ተትብድል እዩ? ማለት፣ ኣቦታትና እኮ እኒኦ ሕዚ ካብዞም ወለዲ ለሎ መርገም፣ በስመ ኣብ። ማለት ካብ ክሳድ ብላዕሊ ክኾን እዩ ኢለ ተስፋ ይገብር እምበር፣ እዚ ነገር ዝተበፂሑ፣ በስመ ኣብ። ናይ ድገሚ። ንቐፅል እስኪ። ኣብ ኣዲስ ዘሎ ትህኪት እኮ ይለያል፣ ሓግዙና እባ። ማለት ክሳብ እንዲ ዝተሃኪት ተኾይኑ ኮፍ ኢልኩም ኢኹም ትውዕሉ ኣለኹም ማለት ስራሕ ይትሰርሑ ኣለኹም። ስራሕ፣ ስራሕ ውፃእ። ወይ ጉድ፣ ተሃኪት። እሺ፣ ንቐፅል። ኣብዚ ኸዓ እስኪ፣ ኣሕ፣ እንታይ ንመሃር ኣለና ሕጂ? ኣነ ሕጂ ቆልዓ እያ። ኣድያም፣ ኣድያም ያው። ማለት ልምንታይ እያ ከፊታቶ? ላይቭ ሕዚ ልምንታይ? እንታይ ልምምሕላፍ እያ ከፊታቶ? ልክ ንሪኣ ድዩ? ወይስ፣ ወይለ ንደቂ ኣንስትዮ፣ እንታይ እሞ እዚ? ምንም ትምህርቲ የብሉ። ንምንታይ ከፊትክዮ? ወይ ኣዳም ብቻ ናያ ችግር የብሉ፣ ግን ዝወዲ፣ ኣይ፣ ከይትፀርፎ። ንምንታይ እዮም ትሰርሕ ምናምን ከይትብሉ፣ ስራሕ እዩ። ናብራ ለመሓድረሉ እዩ። ወይ ጉድ። እሺ፣ ናፅል። ፋዘር ያ ኣኺ። ባው። ጨፍር ኢልካ ኢኻ። እሺ፣ ናፅል። ለለ እግዚኣብሔር ይመስገን። እንታይ ደኣ ጸባቢካ? ኣይመትክን ድኽዳ? ዋይ፣ ሞት ረሲዓትኒ እያ ዝያዳይ። ዋ፣ መፈንፊናትካ ከም ዝፈንፈንተት ክዳ ኣብ ገጽ ክቢብ እየ። ዋይ። ክትርእየኒ ከለኻ ንሞት መደብ ዘለኒ መስል? ላ፣ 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 ፈንፊናትካ እያ ሞት እንታይ ተቐርበክን እያ ንዓኺ? ኣይትቐርበክን። ብጣዕሚ፣ ብጣዕሚ። ቅዱስ ሚካኤል ኣይተቐርበክን እያ ንዓኺ፣ ላ፣ ርእየክ እንዴት ነው ኮላ ላይ። ግን ኣነስ ሓንቲ ሕቶ ዶ ክሓተካ ሸላ? ዓዲ ቀይሕ ዲኻ ናይ ብሓቂ ዓቢኻ ተወሊድካ? ዋ፣ እሂ፣ ጸገማት እንታይ በዓቲ ወዲ። እንታይ ማለት እዩ፣ ቸኸም ትብል፣ እንታይ በዓቲ ወዲ። እንታይ በዓቲ ወዲ። እሂ። ቅድሚ ሕጂ ሚሊ ይመውት ኣሎ ኢሎምኻ። ምስ ዕንዱ ተበኸየ፣ ሎም እኮ ይብከይን እዩ። መንግስተ ሰማይ ወርሳ እዩ ዝበሃል ኢልካ ትስሕቕ። ዋ፣ እንታይ ደኣ፣ ኣብ ሓደ። ኣብ ሓደ። መልሲ ክምልሰልካ፣ ደሓን ክምልሰልካ፣ ዳካ። ጽናሕ፣ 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 ሓደ እሞ እዚኣ በለለይ ዝያዳ፣ ሽዑ ኣኪብካ። ወይ ሸላ፣ ሸላ ሕረ ከመይ ይበሃል እዩ ማለት፣ እሳ ሕዚ ጽቡቕ ኩነታት እያ እኒኣ፣ ካብ ዝነበረ ነገራት ሕልፍ ኢላ ኣብ ጽቡቕ ስለ ዘላ፣ ከምኡ ይበሃል እዩ፣ ሕደግ በይዛኹም እስኪ ንቐጽል እስኪ። ቅመሰው እንጂ ወንድሜ። ይቁም። እ? ትማሊ በዚ ኩሉ ኤርትራዊ ክትላገጽ እንከለኻ፣ በዞም ዝኩሎም ተኣሰሩ ክትብዳዕ እንከለኻ፣ እዞም ኩሎም ህጻናት መይቶም ብጽጋሞም ከይዶም ክትብል ከለኻ፣ እዞም ኩሎም ጀጋኑ ተኣሲሮም ከምዚ ክትብል ከለኻ፣ ኣባኻ ምስ በጽሐት መቕመቕ ኢላትካ፣ ኣብ ኣቦኻ ምስ በጽሐት፣ እ? ቅመሰው እንጂ። እ? ቅመሰባ ጣዕሞ። ጣዕሞ ከመይ ምዃኑ፣ መሪር ምዃኑ፣ ብገዛእ ኣዴኻ ወላዲትካ፣ ብገዛእ ኣቦኻ ወላዲኻ ከምኡ ኢሎም ክእሰሩ ከለዉ፣ ቅመሰሞ ነቶም ኣብ እስር ቤት ዘሎ ዘክሮ። ኣይትዕፈር ሕጂ። ኣነስ ብገዛእ ሓጢኣተየ፣ ብገዛእ ጽጋበየ ነዚ ረኺበዮ። ምንም ዘይፈልጡ እዮም ክንነግረካ። ንስኻ ብገዛእ ጽጋብካ፣ እንዲያምስ ኮን ብገዛእ ግፍዕኻ። ነቦኻን ነዴኻን ደዊልካ እውን ኣነ ከምዚ ኢልካ ትብድዐሎም ነይርካ ኢኻ። ንሶም እውን ብኣኻ ተስፋ ገብሩ ነይሮም እዮም። ካብ ኣምላኽ ንላዕሊ ንዓኻን ንኢሳያስን እዮም ዝኣምኑ ነይሮም። ስድራኻ ማለት እዩ። እንደገና ድማ ንኹሉ ኤርትራዊ ብደሙ ተሓጺብካ ኢኻ ትነብር ነርካ። ቅበሶ እንጂ። ኣነ ወላ ሓንቲ ኣየደንግጸንን እዩ። ዋላ ብዛዕባኡ ክትዛረቡ ክትርኢ ከለኹም እቶም ወላዲ ኦኬ ቁሩብ ከደንግጹኻ ይኽእሉ እዮም። ዘደንግጹ የብሎምን። ትማሊ ወደይ ኢሎም ይኣምንዎ ነይሮም። ሕጂ ግን ሰረቕካዮ ኢሎም ተዛሪቦም ተፈራሪሖም ትርእዮም ማለት እዩ። ኣይ ኤርትራዊ ብዘይካ ዱላስ ካልእ ደስ ዘይብሎ እንቱም ሰባት። ስለዚ ወይዘሮ ማዕበል ከኣ ቅመሶ እምበር እንታይ ደኣ ደሊኻ? ንስኻ ግዳይ ገንዘብ በሊዕካ እኳ፣ በሊዕካ ጥራይ ዘይኮነስ ሽዱሽተ ሸውዓተ ማስ ሚድያ ጌርካ ከማን ትነብር ኣለኻ ማለት እየ። ኣብ ጥዑም ገዛ፣ ደስ ዝበለካ ሶፊስቲኬትድ ዝኾነ ኮምፒውተር ጌርካ ትዛረብ፣ ወዘተረፈ ማለት እዩ። እቶም ተኣሲሮም ዝበሃሉ ዘለዉ በዓል ማይ ስርዋ ምንም ትማሊ 30 ዓመት ተጋደሉ። ንስኻ ቅድሚ ምፍጣርካ ኣትሒዞም ንሃገር ዝበኸዩ፣ ዘልቀሱ፣ ዝቆሰሉ፣ ዝነቆሩ፣ ርእሲ ማህረምቲ ዘለዎም እኮ እዮም ኣብቲ እስር ቤት ዘለዉ። እስኪ ክቡራት ተዓዘብቲ ናይ ዲቁ ቪድዮ ከምቲ ዝሪኦኹሞ ዝመስል ንቐጽል እስኪ ናብቲ ቀጻሊ ዘለና ሓሳብ ተሃሊኩም ሓሳብኩም ኮመንት እናገለጽኩም ካብዚአን ሎጊባ ሰውረና ኣምላኽ ኣቦይ። ባባ። እዚአን ብጀካ እግርኻ ኣብ ሳሎን ሰቒልካ ዝኾነ እስኪ እዚ ኣኻት ናይ ሎጊባ ሓንቲ ቪድዮ ኣላ እስኪ ሪና ካብዚአን ሰውረና ኣምላኽ ኣቦይ። ባባ። እዚአን ብጀካ እግርኻ ኣብ ሳሎን ሰቒልካ ቲቪ ምርኣይ ካልእ ሓንቲ ይፈልጣን። ፍጹም የድለኩም ብልካ። ተረቢሸን ኣብ ቶርታ ስለ ዝንብርከኻ ነበራ ምስ ስድረአን እንከለዋ። ምስዚአን ኣብ ሓደ ገዛ ምንባር ተጀሚርካሲ ዝሓደረ ማይ ኣይሰትን እየ ተላትካስ እንታይ ትገብራ ነዚኣ? እንታይ ትገብር? ሎጊባ እያ። ዝኾነ እታ ጓል ነቲ ናይ ዓለምና ቢልዮነር ኢንተርቪው እናገበረትሉ ንቢል ጌትስ ማለት እዩ፣ እንታይ ትብሎ? ምንጪ ሃብትኻሲ እንታይ እዩ? እቲ ምስጢር ሃብትኻስ እንታይ እዩ? ክንፈልጦ ደሊና ኣለና ኢላቶ። ቢል ጌትስ ትቕብል ኣቢሉ እንታይ ኢልዋ? ኣብዚ ወረቐት ኢልዋ፣ ወረቐት ነይሩ ታሕቲ፣ ፒሮ ኸዓ ሒዛ ነይራ። ደስ ዝበለኪ መጠን ገንዘብ ኣብዚ ወረቐት ጸሓፊ ኢልዋ። እንታይ ኢላ ተወሳኸ? ኣነ እኮ ብዝሒ ቁጽሪ ሃብትኻስ ክንደይ እዩ ኣይኮንኩን ኢለካ፣ ምስጢር ሃብትኻስ እንታይ እዩ እየ ዝብለካ ዘለኹ ኢላቶ። ሽዑ ትቕብል ኣቢሉ እንታይ ኢልዋ ቢል ጌትስ? ርኢኺ፣ ዝተዋህበኪ ዕድል ኣይተጠቀምኩሉን። ኣብዚ ወረቐት ጸሓፍዮ ዝበልኩኺ መጠን ገንዘብ ክህበኪ እየ ሓሲበ። ኣነ ምስጢር ሃብተይ እንታይ እዩ ተደኣ ኢልክኒ፣ ዝረኸብክዎ ዕድል ስለ ዝጥቀመሉ እየ ኢልዋ። እስኺ ድማ ዝተዋህበኪ ዕድል ኣይተጠቀምኩሉን። ዕድል ኣብ ዙርያና፣ ኣብ ከባቢና፣ ኣብ ጥቓና ኩሉ ግዜ ምስ ዞሩ እዮም። ካባና ዘድሊ ዓይንኻ ምኽፋት ጥራይ እዩ። ስለዚ ዝረኸብክዎ ዕድል ይጥቀም ስለ ዝነበርኩ እየ ኣብዚ ደረጃ ሃብቲ በጺሐ ክብል መሊስላ ትብል ጽሕፍቲ ኣንቢበ። የስ፣ እንታይ እዚ መልእኽቲ? በቃ ዝኾነት ዕድል ተግኒና ንጠቐመሉ እዩ እንዲ። ጽቡቕ ሓሳብ እዩ። እስኪ ሓሳብኩም ኮመንት ላገለጽኩም እስኪ ብዙሕ ባእሲ ኣብ ቤተ ክርስቲያን ይብለና ኣሎ። ኣብ ጀርመን እየ ዘለኹ። ኣብ ኤርትራ እንተዝኸውን በዚ ዝገብሮ ዘለኹ ምተረሸንኩ። Das sage ich dir ehrlich. Also in Eritrea würdest du sofort Sofort in the Gefängnis. Er hat nur einmal eingeladen. ነዛ ቤተ ክርስቲያን ዝመርሑ ኣካላት ኣለዉ። ብዛዕባ እዞም ሎሚ ተዓዲሞም መጺኦም ዘለዉ ንፈልጦ የብልናን። ሓደ ቀሺ ጥራሕ እዩ ዝፈልጥ። ከምዚ ክገብር ከኣ መሰል የብሉን። Was passiert? Wenn Sie Ist klar. Und jetzt war heute ሰላም፣ ከመይ ጸኒሕኩም ክቡራት ተኸታተልትና? ንሎሚ ኣብ ከተማ ዳርምሽታት ጀርመን ፖሊስ ዝተሓወስዎ ናይ ኤርትራውያን ናይ ቤተ ክርስቲያን ጉዳይ ክነቕርበልኩም ኢና። ነዚ ቪድዮ ዝሰነደ ጀርመናዊ ጋዜጠኛ እዩ። ንሕና ኸኣ ናብ ትግርኛ ተርጒምናዮ ኣለና። Es war heute ganz normal. ሎሚ ከምቲ ልሙድ ናይ ቅዳሴ መዓልቲ እዩ ነይሩ። ሓደ ቀሺ ግን ብድሕሪ መጋረጃ ምስ ውልቀ ምልካዊ ምሕደራ ኤርትራ ዝደናገጹ ካልኦት ኣቕሽቲ ዓዲሙ። ንሕና ብስነ ስርዓት ናብዚ ክትመጹ ትኽእሉ ኢኹም፣ ኣብዚ እውን ኮፍ ክትብሉ ትኽእሉ ኢኹም፣ ሒዝኩሞ ዝመጻኹም ፖለቲካ ክትነዝሑ ግን ኣይንፈቅድን ኢልናዮም። በዚ እዩ ኸኣ እቲ ዕግርግር ተላዒሉ። Können rein, Sie können sich hinsetzen, aber nicht Ihre Politik hier verbreiten. Und aus dem Grund ist es eskaliert. Wenn Sie kurz እንታይ ከም ዝኾንኩም ዶ ክትነግረኒ? ኣብ ቅዳሴ ኢና ዘለና። እዚ ዝስራሕ ዘሎ ግን ፖለቲካ እዩ። Politisch, er sagt, es war Politik oder was? Genau, die ganze Zeit. እዛ ቤተ ክርስቲያን ወትሩ ንውልቀ ምልኪ ዘይትቕበል ቤተ ክርስቲያን እያ። ኣብ መሪሕነት ሓሙሽተ ሰባት ኣለዉ። ቀሺ ሙሴ ሓደ ካብኣቶም እዩ። ካብ ቀረባ እዋን ንደሓር ግን ቀሺ ሙሴ ምስቶም ካልኦት መሪሕነት ምርኻብ ደው ኣቢሉ ከም ቃሕ ዝበሎ ክኸውን ጸኒሑ። Zum Vorstand der Priester und er macht, was er will momentan. Das heißt, die Gemeinde soll auch ein bisschen manipulieren. እዛ ቤተ ክርስቲያንን ምእመናንን ከየስተውዓልሉ ንምትላሎም ክከላኸሉ ከም ዘይክእሉ ዝስራሕ ኣካይዳ ኣሎ ዲኻ ትብል ዘለኻ? Einfach heute offiziell. እወ፣ ሎሚ ክነግሩና ዝደለዩ ነዞም ሰባት ከም ዝተቐበልዎምን እዛ ቤተ ክርስቲያን ከኣ ምስ መንግስቲ ዝተጸግዐት ቤተ ክርስቲያን ከም ዝኾነት ንምሕባር እዩ። እስኪ እቲ ቪድዮ ከምቲ ዝሪኦኹሞ እዩ ዝመስል። ኣብ ጀርመን ብዝተፈጠረ ብሓደ ሓደ ብፖለቲካን ብሓደ ሓደ ነገራት ብዝተፈጠረ ነገር እዩ። እስኪ ትፈልጥዎ ነገር ተሃሊኩም ሓሳብኩም ኮመንት እናገለጽኩም የውጋጅና። ልማንት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም።